ሰላም ሰላም ክቡራት ተኸታተልቲ መደብ ሳራ ገብረ ዩቲዩብ ቻነል፣ ሎሚ ድማ ብሓድሽ ዛንታ ክልተ ኣሕዋት ትብል ሓጻር ዛንታ ሒዘልኩም መፅእ ኣለኹ። ንምክትታል ምሳና ትጽንሑ፣ ንዘይሰምዑ ክተስምዕዎም ሼር ግበርዎ። ሳብስክራይብ ኣይትረስዑ፣ ላይክ፣ ኮመንት፣ ሼር ኣይትረስዑ ናብ መሓዙትኩም። ብመቐጸል ናብታ ግጥሚ፣ ናብታ ዛንታ ከብለኩም። ሓጺር ዛንታ ክልተ ኣሕዋት ኣቤልን ቃየልን። ኣብ ኤደን ገነት ኣብቲ መጀመርታ ፍጥረት ኣዳምን ሄዋንን ምስ ክልተ ደቆም ኣቤልን ቃየልን ነበሩ። ኣቤል ጓሳ ኣባጊዕ እዩ ዝነበረ። ቃኤል ድማ ዓያዪ ምድሪ ማለት ሓረስታይ ነበረ። ሓደ ግዜ ቃኤል ካብቲ ፍረ ምድሩ ንእግዚኣብሄር መስዋእቲ ኣቕረበ። ኣቤል ድማ ካብ በኹራት ኣባጊዑን ካብ ስብሐንን ኣምጸ። ሽዑ እግዚኣብሄር ናብ ኣቤልን ናብ መስዋእቱን ባህ ኢልዎ ረኣየ። ናብ ቃኤልን ናብ መስዋእቱን ግና ባህ ኢልዎ ኣይረኣየን። በዚ ዝተቖጥዐ ቃኤል ካብ ቅንኣት ዝተላዕለ ንሓዉ ኣቤል ብተንኮል ተንስኦ፣ ቀተሎ እውን። እግዚኣብሄር ድማ ንቃኤል፣ "ኣቤል ሓውኻ ኣበይ ኣሎ? ደም ሓውኻ ይጠርዕ ኣሎ" ብምባል ሓተቶ። ኣቤል ከምዚ ብምባል መለሰ፣ "ኣይፈልጥን፣ ኣነ ሓላዊ ሓወይ ድየ?" ብምባል ድኻሙ ይተኣመነ። በዚ ምኽንያት ድማ መቕባሕብሒ ኮይኑ ተሪፉ ንርእዮ። ንስኻ ኸ ሎሚ፣ ንስኺ ኸ ሎሚ ብቓላትካ ወይ ብተግባራትካ ዝቐተልካዮም ኣሕዋት ይህልዉኻ ዶ? መልሲ ንዓኹም። ክትህብ ከለኻ ከምቲ ንእግዚኣብሔር ዝግባእ ንሃብ። እግዚኣብሔር ኣይጥበርን እዩ እሞ፣ ብትገብሮም ዘበለ፣ ብትዛረቦም ዘበለ፣ ንኣምላኽ ከም ዝርእየካን ከም ዝሰምዓካን እናፈለጥካ ሓላፍነት ተሰሚዕካ ግበሮ። ቅንኣት ቀታሊ እዩ እሞ ርእስኻ ግታእ። ግዲ ኣሕዋትካ ድማ ይሃልኻ። ጎይታ ይባርኽኩም። ናይ ሎማዓንቲ ሓጻር መልእኽተይን ዛንታይን እዚኣ ነይራ። ዘፍጥረት ምዕራፍ 4 ካብ ቁጽሪ 1 ኬድኩም ክትርእይዎ ትኽእሉ ኢኹም። ጎይታ ይባርኽኩም። ብተኸታታሊ ግጥሚ፣ ዛንታ፣ ትረኻ፣ ብተመሳሳሊ ካልእ ስጋዕ ዝመጸኩም መዝሙር እውን ክሳብ ዝመጸኩም ሰላም ጽንሑ። ጎይታ ይባርኽኩም።